አብርሃም ወነቢ ሙሴ አምላከ አብርሃም ወነቢ ሙሴ አጋዕዝተ ዓለም ቅድስት ሥላሴ ተመስገኑ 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 ትብላላ ነፍሰይ በውዳሴ በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላኽ ምስ ኩላትኩም ይኹን። ዘዝራ እግዚአብሔር አምላኽ ከመይ ሓዲርኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔ ዓለም ክርስቶስ ልዑል እግዚአብሔር አምላኽና ክሳብ ሰዓት እዚኣ ትጸንሕ እስትንፋስ ዓዲሉ ብጸጋን ብጥዕናን ስለ ዝዓቀበናን ዘጽንሐናን ክብርን ምስጋናን ኣምልኮን ውዳሴን ዘለዓለም ንዑ ይኹኖ። ከምኡውን ነታ ርህርህት ህሊና ቅድስተ ቅዱሳን ንጽሕተ ንጹሓን ወላዲተ ኣምላኽ ወላዲተ ቃል ዝኾነት ቅድስቲ ኪዳነ ምህረተይ ቅዱስ ወዳ ብዝሃባ ክብርን ምስጋናን ውዳሴን ይብጽሓያ። ከምኡውን ንኹሎም ቅዱሳና እግዚአብሔር ኣምላኽና ብዝሃቦም ጸጋ ብዝሃቦም ቃል ኪዳን ከከም መዓርጎም ክብርን ምስጋናን ንዘላለም ንዖም ይኹን ኣሜን። 5 መጋቢት ኣቡነ ገብረ መንፈስ ቅዱስ ናይ ዕለቱ ስንክሳር ድሰምዕ ዘንብብ ፍቕር ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ ዝኽሪ ናይ ጻድቕ ንዓለም እዩ ዝነብር ኣሜን። ንቅዱሳን ተማሕፀኑ ካብ ኩሉ ክፉእ ዘበለ ክድሕኑ ኣሜን። ኣብ መላእ ዓለም ዘለኹም ኩልኹም ኣቡነ ገብረ መንፈስ ቅዱስ ኣብ ኩሉ ጸገምኩም ይቕምልኩም ብቓል ኪዳኖም ይሓልውኹም ኣሜን። ዓመታዊ ክብረ በዓል ናይ ኣቡና ጻድቅ ኣቡነ ገብረ መንፈስ ቅዱስ እዩ። እንኳዕ ናብዚ ክቡር በዓል ብሰላም ኣብጽሐና። ኣቡነ ገብረ መንፈስ ቅዱስ ኣቦኦም ስምዖን ኣዲኦም ድማ ኣቅላስያ ይበሃሉ። 29 መጋቢት ተጸኒሶም 29 ታሕሳስ ተወሊዶም 5 መጋቢት ድማ ዓሪፎም በዝለማዓንቲ ቅዱስ ኣቦና ብዙሕ ዝተጋደሉ በዓል ድርብ ጸጋ ኮይኖም ገድሎም ነጊርካ ዘይውዳእ ኮይኑ ናይ ዕድመ እውን በዓል ጸጋ ዝነበሩ ቅዱስ ኣቦ እዮም። ስጋብ 562 ዓመታት ብተጋድሎ ብምጽናሕ ብዙሕ ቃል ኪዳን ብምቕባል ካብዛ ፈተና ዝበዝሕ ዓለም 5 መጋቢት ዓሪፎም ክብረ በዓሎም 40 ጾም ስለ ዝውዕል ድማ ቅዱሳን ኣቦታትና ክብሪ በዓሎም ብሓጎስን ደስታን ክውዕል ይግባእ ብምባል ናብዚ ዕለት እዚ ኣሰጋጊሮም የውዕልዎ ናብ ጥቅምቲ የውዕልዎ ማለት እዩ። ታሕሳስ ከም ዝበዓል ገይሮሞ ኣለዉ። በዝለማዓንቲ ግን ጾም ስለ ዝኾነ በረኸቶምን ረድኤቶምን ምስ ኩላትና ይኹን። ዝተባረኸን ዝተቐደሰን መዓልቲ ይግበረልና ኣሜን። መጋቢት 5 በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መጋቢት 5 ናብሮኦም ከም ናይ ሰብ ዘይኮነ ኣብ ምድረ በዳ ከም መላእኽቲ ዝነበሩን ኣብ ዝቋላ ጎቦ ዘሎ ውሽጢ ባሕሪ 100 ዓመት ተዘቕዚቖም ንህዝበ ኢትዮጵያ ምሕረት ዝለመኑ ኣቡነ ገብረ መንፈስ ቅዱስ ዓብይ ቃል ኪዳን ዝተቐበሉሉ ዕለት እዩ። ርእሰ ባሕታውያን ኣቡነ ገብረ መንፈስ ቅዱስ ስምዖን ወኣቅላስያ እለ ነበሩ በንሒሳ ባህጢኣ ውልደ በከየ መጠነ ዓመታት 30 ስሉስ ቅዱስ ሶበ ነፉ በውስተ ከርሳ ተወልደ እምኒሆሙ ቀናየ ኣናብስ ስሳ በኃይለ አምላኩ ዘይሰሪ አበሳ ስምዖን ወአቅላስያ እለ ነበሩ በንሒሳ ባህጢአ ውሉድ በከመ መጠነ ዓመታት 30 ስሉስ ቅዱስ ሶበ ነፉ በውስተ ከርሳ ተወልደ እምኒሆሙ ቀናየ ኣናብስት ስሳ በኃይለ አምላኩ ዘይሰሪ አበሳ ይብል አርኬዮም በግዕዝ ማለት እዩ። ርእሰ ባሕታውያን ብምባል ዝፍለጥ ኣቡነ ገብረ መንፈስ ቅዱስ ን30 ዓመታት ዝኣክል መኻናት ካብ ዝነበሩ ኣቦኡ ስምዖንን ኣዲኡ ኣቅላስያን ኣብ ላዕላይ ግብፂ ንሂሳ ኣብ ዝበሃል ቦታ ተወልደ። ወለዱ ንእግዚአብሔር ውላድ ንክህቦም ለይትን መዓልትን ተስፋ ብዘይምቑራጽ ምስ ለመንዎ እቲ ንዝለመንዎ ኣዝዩ ዝቐረባ ዝኾነ እግዚአብሔር ዓብይ ውላድ ሃቦም።
ምስ ተወልደ ድማ ስብሃት ለአብ ወወልድ ወመንፈስ ቅዱስ ነዚ አውፃእካኒ እምጽልመተ ውስተ ብርሃን ምስጋና ንአብን ንወልድን ንመንፈስ ቅዱስን ካብ ጸልማት ናብ ብርሃን ዘውፃእኻኒ እናበሉ አመስገኑ። ሽዑ ቅዱስ ገብርኤል መልአኽ ተገሊጹ ናይዚ ቆልዓ ስም ገብረ መንፈስ ቅዱስ ኢልኩም ስመይዎ ኢልዎም ተሰወረ። እዚ ቆልዓ እዚ ከም ኩሎም ህፃናት አዲኡ ኣይሓቐፎቶን ጡባውን ኣየጥበወቶን። ብኸምዚ ን3 ዓመት ምስ ወለዱ ተቐመጠ። ወዲ 3 ዓመት ምስ ኮነ ቅዱስ ገብርኤል መልአኽ ናብ ሰማይ ዓረጎ። ኣብኡ ድማ ብኢድ እግዚአብሔርን ቅዱሳንን ምስ ተባረኸ ናብ ገዳም ኖብ እትበሃል ገዳም ኣብ ኣፍ ደገ ኣቐመጦ። ናብ ኣባ ዘመደ ብርሃን ኣብ እምነት ገዳም ኣትዩ ዓብይ ጋሻ ህፃን ሎሚ ኣብ ኣፍ ደገኻ ኮፍ ኢሉ ክትረኽቦ ኢኻ ኣእቲኻ ብኽብሪ እናምሃርካ ኣዕብየ በሎ። ኣባ ዘመደ ብርሃን እውን ከም ዝተኣዘዞ ንኣቡነ ገብረ መንፈስ ቅዱስ ተቐቢሉ ኩሉ ስርዓት ቤተ ክርስቲያንን ዳዊትን ብሉያትን ሓዲሳትን መሃሮ። ኣቡነ ገብረ መንፈስ ቅዱስ ብጸጋ እግዚአብሔር ንኹሉ ብሓፂር ግዜ ኣጽፊፉ ተምሃረ። ኣባ ዘመደ ብርሃን ከዓ ትሕትንኡን ትምህርቱን ርእዩ ናብ ኣባ አብርሃም ጳጳስ እቲ ግዜ ወሲዱ መዓርገ ክህነት ከም ዝቕባእ ገበረ። ኣቡነ ገብረ መንፈስ ቅዱስ እውን ለይቲ ይኹን ቀትሪ መንፈሳዊ ዕይኡ ብትሕትናን ብትግሃትን ይሰርሕ ነበረ። ጻድቅ ኣቡነ ገብረ መንፈስ ቅዱስ ሰብ ዝሰርሖ ክዳን ኣይተኸድነን። ክዳኑ እግዚአብሔር ብዝሃቦ ጸጋ ካብ ሰብነቱ ዝበቆለ ጸጉሪ ይኽደን ነበረ እምበር ብኢድ ሰብ ዝተሰርሐ ክዳን ኣይተኸደነን። ሓደ መዓልቲ ቅዱስ ገብርኤል መልአኽ ናብ ኣቡነ ገብረ መንፈስ ቅዱስ መጺኡ ከምቲ ቅድም ናብ ሰማይ ዘዕረኩኻ ንዓ ሕጂ እውን ናብ ሰማይ ክዕርገካ እየ በሎ። ብኽንፉ ሓቂፉ ድማ ናብ እግዚአብሔር ኣቕረቦ። ጎይታ ድማ ኢዱ ዘርጊሑ ባረኾ። ብጸሎትካ ብዙሓት ነፍሳት ስለ ዝድሕኑ ካብ ሰባት ተፈሊኻ ንበር። ብጸሎትካ ዕውራን ሓንካሳት ክፍወሱ እዮም እሞ ንበረኻ ኪድ ምስ ኣናብስትን ኣናብርትን ንበር በሎ። ኣቡነ ገብረ መንፈስ ቅዱስ ብዝሃቦ ጸባ 60 ኣናብስቲ ቀቅድሚኡ 60 ኣናብርቲ ደድሕሪኡ ዝስዕብዎ ርጋጽ እግሩ እናተመገቡ ዝነብሩ ነበርዎ። ጻድቅ ኣቡነ ገብረ መንፈስ ቅዱስ ግርማ ለይቲ ድምፂ ኣራዊት ተዓጊሱ ኣብ በረኻታት ግብፅን ሱዳንን እናተዘዋወረ ዝተፈላለየ ተኣምራት እናገበረ ን300 ዓመታት ምስ ተቐመጠ ብፍቃድ እግዚአብሔር ብቅዱስ ገብርኤል መልአኽ እናተመርሐ ናብ ሃገረ ኣጋዚት ኢትዮጵያ መጸ። ብመጀመርታ ኣኽሱም በጽሐ። ድሕሪኡ ናብ ላስታ ወይ ከዓ ደብረ ሮሃ ከደ። ድሕሪኡ እውን ጉዕዞኡ ብምቕጻል ናብ ምድረ ከብድ ዝተባሃለ ቦታ ብምብጻሕ ናብ ዝቋላ ኣምርሐ። ኣብዚ ቦታ እዚ ብጾምን ብጸሎትን ብምስጋናን እናነበረ ከሎ ኣብቲ ከባቢ ዝቕመጥ ህዝቢ ብሓጢኣት ከም ዝተሰናኸለ ተገልጸሉ። ጻድቅ ኣቡነ ገብረ መንፈስ ቅዱስ እቶም ህዝቢ ካብ ሓጢኣቶም ክምለሱ ይጸለያ። ከምቲ ነቢይ ሙሴ ኣብ ቅድሚ እግዚአብሔር ኣምላኹ ምእንቲ ህዝቡ ኦ እግዚአብሔር ስለምንታይ ኩራኻ ኣብዚ ብዓቢ ሓይልን ብጽንዕቲ ኢድን ካብ ምድሪ ግብፂ ዘውፃእካዮ ህዝብኻ ስለምንታይ ዝነድድ? ስለምንታይ ከግብፃውያን ኣብ ኣኽራን ክቐትሎም ካብ ገጽ ምድሪ ከዓ ከጽንቶም ንጥፍኣት እዚ ዝመጽኦም ኢሎም ዝዛረቡ? ካብቲ ነዳዲ ቁጣዕኻ ደኣ ተመለስ። ነቲ ንህዝብኻ ክትገብሮ ዝሓሰብካዮ ክፉእ ድማ ተጣዓሰሉ። ዘጸአት 32 ምዕራፍ 11 ክሳብ ምዕራፍ 14 እናበለ ዝተማህለሎ ብምዝካር ኣቡነ ገብረ መንፈስ ቅዱስ እውን ኣብቲ ቦታ ኣብ ዝርከብ ዓብይ ቀላይ ጠጠው ብምባል ን40 መዓልትን 40 ለይትን ናብ ፈጣሪኡ ምስ ጸለየ ስምካ ጸዊዑ ዝለመነኒ ናይ ምሕረት ቃል ኪዳን እህበካ ኣለኹ ይኣኽለካ ካብ ዝባሕሪ ውፃእ ዝብል ቃል መጾ። ኣቡነ ገብረ መንፈስ ቅዱስ ግና መሊሱ ን100 ዓመት ብርእሱ ንቁልቁል ተደፊኡ ነቶም ኩሎም ብስምካ ዝኣምኑ ህዝቢ መሓረለይ ክወፅእ ብምባል ዝተፈላለየ ፈተናታት ኣጋንንቲ ተጻዊሩ ድሕሪ ምስዓሩ ወይታ መጺኡ ብልማንኻ ብኣምላኽነተይን ኣሚኑ ብስምካ ንቤተ ክርስቲያን ዕጣን ወይ ከዓ ሽምዓ መባእ ዝሃበ
ቤተ ክርስቲያን ዝሰርሐ ክምሕረልካ እየበሎ ሽዑ ካብቲ ቁልቁል አፉ ኮይኑ ዝነበሮ ወፀ ብድሕሪኡ እውን ን100 ዓመት ዝኣክል ምስ ሰይጣን ንሱ ብመብረቕ ሰይጣን ብኹናት ተዋግኡ እቲ ጻድቕ ኣብ መዓልቲ 1000 ኣጋንንቲ እናቐተለ በዚ ናይ 100 ዓመት ኩናት እቲ ጎቦ እናተፈርከሸ ካብቲ ዝነበሮ ንውሓት ቀነሰ በዚ ምኽንያት እዚ እቲ ጎቦ ዝበሃል ነበረ እዚ ደኣ እንታይ ጎቦ ኮይኑ ደይ ቆላ እዩ ተባሃለ በዚ ምኽንያት ናይቲ ቦታ ስም ክሳብ ሎሚ ዝቋላ እናተባሃለ ይጽዋዕ ካብ ሰባት መብረቕ ዝተዋህቦ አቡነ ገብረ መንፈስ ቅዱስ ጥራይ እዩ ካብ መላእኽቲ ድማ ቅዱስ ገብርኤል መልአኽ እዩ ብድሕሪ እዚ ናብ ምድረ ከብዲ ከይዱ ን7 ዓመት ካብ ፀሓይን ማይን ኣብ ዘይትኸወለሉ ጎልጎል ተቐመጠ ኣብቲ ቦታ እዚ ከም ዓንዲ ጠጠው ኢሉ ዘርጊሑ እናጸለየ ከሎ ኩሉ ግዜ ሰይጣን ርጉም ከም ምዃኑ መጠን ኮኽ ተመሲሉ ማይ ጸሚኣ ኣስቴኒ ይብሎ ንሱ አቡነ ገብረ መንፈስ ቅዱስ ለዋህ ስለ ዝኾነ ዓይኑ ናብ አጠሚቱ ነታ ኳኽ እንኪ ስተይ በላ ንሳ ከዓ ክልቴና ዓይንቱ ኣውፂኣ ሰተየተን ኩሉ ጽድቂ ብትዕግስቲ እዩ ዝመጽእ ብምባል ንኽልተ ቀነ ዝኣክል ክልቴና ዓይንቱ ነቑረን ከለዋ ተስፋ ከይቆረፀ ጸሎቱን ጾሙን ጸለየ ድሕሪዚ መላእኽቲ ቅዱስ ሚካኤልን ቅዱስ ገብርኤልን መጺኦም ነተን ዝጠፍኣ ዓይንቱ ኡፍ በልሉ እሞ ከም ቀደመን ተመልሳሉ ንሱ ድማ ንእግዚአብሔር ኣመስገነ አቡነ ገብረ መንፈስ ቅዱስ ካብ ምድረ ከብዲ ንቑሩብ ጊዜ ድሕሪ ምጽናሕ ናብተን ኣብ ኢየሩሳሌም ዝርከባ ቅዱሳን መካናት 3 ጊዜ ተመላሊሱ ተሳሊሙ መጋቢት 27 ቅዳሴ ቀዲሱ መስዋዕቲ ያዕረገ ናይ ዓይኒ ፈተነ ምስ ገጠሞ እግዚአብሔር ንቅዱስ ሚካኤልን ቅዱስ ገብርኤልን መላእኽቲ ለኣኸሉ እቶም ቅዱሳን መላእኽቲ ድማ ንጸላእትኻ ምእንቲ ክስዕሮም ናብ ገዳመ ዝቋላ ኪድ ኢሎምዎ ተሰወሩ ጻድቅ አቡነ ገብረ መንፈስ ቅዱስ እውን ካብ ምድረ ከብድ ናብ ገዳም ዝቋላ ከደ ኣብ ጥቓ መንበረ ማርያም ምስ በጽሐ ስላሴ ብኣምሳል 3 ሽማግለታት ኣብ ትሕቲ ረብ ኮፍ ኢሎም ረኸቦም ስለቲ ጽቡቕ ትርፋቱ ከዓ ናይ ስላሴ ሰለስትነትን ሓድነትን ኣብ ዝቋላ ተገልጸሉ በብሓደ ንሰለስቲኦም ብዝባኑ ተሰኪሙ ንሓደ ምዕራፍ ኣፋነዎም በዚ ምኽንያት እዩ ኣብ መልክዓ አቡነ ገብረ መንፈስ ቅዱስ ኣብ በዘባኑ ወልድ በዘባኑ መንፈስ ቅዱስ በዘባኑ ዝሓዘልዎ በኪዳኑ ገብረ መንፈስ ቅዱስ 3 ገጻተ ዘይዘኑ ዝብል አቡነ ገብረ መንፈስ ቅዱስ ብሓፈሻ ኣብ ምድረ ኣጋዚት ን262 ዓመታት ዝሓመሙ እናሐወየ ዝሞቱ እናተንስአ ኣዝዩ ዘደንቕ ተኣምራት ገበረ ኣብዚ ናይ 562 ዓመት ዕድሚኡ ብዙሕ መከራን ፈተና ሰይጣንን ተዓጊሱ ካብ እግዚአብሔር ናይ ምሕረት ቃል ኪዳን ተቐቢሉ ብ5 መጋቢት ተጋድልኡ ፈጺሙ ሓረፈ ሞቶም መሰለ ጻድቃን ህይወቶም ውእቱ ንጻድቃን ሞቶም ህይወቶም እዩ ከም ዝተባሃለ ቅዱሳን መላእኽቲ ንነፍሱ ተቐቢሎም ኣብ ናይ ዘለዓለም ህይወት ዓረፍዋ ንኣታቶም ኣብ ቤተይን ኣብ ውሽጢ ደንበይን ስፍራ ካብ ኣወዳትን ኣዋልድን ዝበልጽ ስም ክህቦም እየ ዘይጠፍእ ዘለዓለማዊ ስም ከዓ ክህቦም እየ ኢሳያስ ምዕራፍ 56 ፍቕዲ 5 ዝኸበረ በኸምዚ ይብለና በረኸተ ምሕደረና ኣሜን ዝኸበረ ቅዱስ ኪራኮስ ምሳዲኡ ቅድስቲ ሃና ብሰማዕትነት ዓረፈ ኤልያኖስ ዝተባሃለ ከሓዲ ንጉስ ኣብ መጀመርያ ንኣቦና ንጣዖታቱ ክሰግዱ ምስ ኣገደዶም ነቲ ትእዛዙ ከም ዘይተቐበልዎ ኣብ ዝፈለጠ ጊዜ ናብ ኣደባባይ ኣውፂኦም ንኣማልኽቲ ከየምልኹ እናጸሓፈት እትኽልክል ዘላ እዛ ኢድካ ክትቆረጽ ይግባእ ብሎም ንኣቡነ ኪራኮስ ሒዞም እርሳስ ኣፍሊሖም ኣብ ውሽጢ ኣፎም ኣፍሰስዎ ከምኡ እውን ኣብ ልዕሊ ሓፂን ዓራት ፈሓም ነስኒሶም ኣብ ልዕሊኡ ኣደቀስዎም ጨው ብምውሳኽ ድማ ንሰብነቶም ፈጺሞም ኣቃጸልዎ ኣዕጽምቶም ክሳብ ዝስበር ድማ ብሓፂን በትሪ ቀጥቀጥዎም ጎይታና ከዓ ካብ ሕማሞም ፈወሶም አቡነ ኪራኮስ ኣብ እስር ቤት ከለው
እቲ ከሓዲ ንጉስ ንወላዲት ኣዲኦም እውን ኣምፂኡን 3 ሰዓት ዝኣክል ብፀጉራ ሰቂሉ ስግኣ ሰነጣጥቆ ብእሳት ኣቃፀላ እሞ ሰማዕትነታ ብኡ ፈጸመት። ንኣቡነ ኪራኮስ ግን ኣምፂኦም መርዛምን ተናዳፊ ተመን ዕንቅርቢትን ናብ ዘለዎ ዓብዪ ጉድጓድ ኣተውዎም። ነገር ግን እቶም መርዛማት ተማምንቲ ንኣቦና ኣይተንከፍዎምን። ካብ ውሽጢ እቶም ወታሃደራት ሓደ ከዓ ብኣምላኽ ኪራኮስ ይኣምን እየ ኦ ኣምላከ ኪራኮስ ንነፍሰይ ተቐበላ ኢሉ መስኪሩ ክሳዱ ንሰየፍቲ ኣስተኻኺሉ ብምሃብ ተሰየፈ። ሰማዕትነት ድማ ተቐበለ። ንኣቦና ናብ ዝፈልሐ ዘይቲ የእተውዎም። ካልኣይ እውን ንኣፍ ልቦም ብኹናት ወግእዎም። ሰማዕትነቶም ድማ በዚ ፈጸሙ። ነፍሶም ንእግዚአብሔር ኣረከቡ። ረድኤት በረኸቶም ይሕደረና። ብጸሎቶም ድማ መድኃኔ ዓለም ይምሓረና። ናይዞም ኩሎም ቅዱሳን ወርሓውን ዓመታውን ተኸቢሮም ዝውዕሉ በረኸቶም ይሕደረና። አሜን። መጋቢት 5 ዝኽበሩ ዓመታዊ ናይ ቅዱሳን በዓላት አቡነ ገብረ መንፈስ ቅዱስ ጻድቅ፣ አባ ገብረ ሕይወት፣ ቅዱስ አባ ሰረባሞን፣ አባ ግርማኖስ ጻድቅ ሶርያዊ፣ ቅድስቲ አውደክስያ ሰማዕት፣ ቅዱሳን ስምዖን ወአቅላስያ ወለዶም ንአቡነ ገብረ መንፈስ ቅዱስ። ወርሓዊ በዓላት ድማ ቅዱስ ጴጥሮስ ሊቀ ሐዋርያት፣ ቅዱስ ጳውሎስ ሐዋርያ፣ ቅዱስ ዮሐኒ ኢትዮጵያዊ፣ ቅዱስ አሞኒ ዘናሒሳ። አሜን። በረኸቶም ይሕደረና። ዝወደቐ ዝነጠበ ቃል ኮነ ዜማ ፊደል በአፈ ቅዱሳን ትጉሃን መላእክት ይተዓረመለይ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። አሜን አሜን ለይኩን።